ፍርቂ መዓልትን ፈረቓን ኣኺሉ ዕለታዊ ዜናዊ መሰናድኦና ንፍልም ኣሎና። ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሓሙስ 14 ጉንበት ቀትሪ ዝተዳለወ ዜናዊ መሰናድኦ ሒዘልኩም ቀሪበ ዘለኹ ሊድያ ተኽለማርያም እየ። ክሳብ ፍጻመ ምሳና ክትጸንሑ እናዓደምኩ ብቐንዲ ነጥብታቱ ፍልም። ነበርቲ ኣርባዕተ ንኡስ ዞባታት ማእከል ንጽጉማት ወገናት ደገፍ ገይሮም። ኤርትራውያን ነበርቲ ዓባይ ብሪጣንያ ንመኸተ ኮቪድ-19 ልዕሊ 420,000 ፓውንድ ለጊሶም። ኣብ ጊንዳዕ ንዝወጹ መምርሒታት ዝጠሓሱ ነጋዶ ተቐጺዖም። ብደረጃ ዓለም ጠቕላላ ቁጽሪ ብኮሮና ቫይረስ ዝሞቱ ኣስታት 300,000 በጺሑ። ቁጠባ ብሪጣንያ ኣብ ዝሓለፈ ወርሒ መጋቢት ብ5.8 ሚእታዊት ከም ዘንቆልቆለ ተሓቢሩ። ሰራዊት ኒጀር ብዘካየዶ ስርሒት 75 ኣባላት ቦኮ ሓራም ከም ዝቐተለ ኣፍሊጡ። ዝርዝር ዜና። ኣብ ዞባ ማእከል ንጽጉማት ወገናት ብዝግበር ዘሎ ደገፍ ነበርቲ ንኡስ ዞባታት ጸጸራት፣ ዕዳጋ ሓሙስ፣ ሰረጃቓን ሰምበልን ኣብ ከባቢኦም ንዝነብሩ ደገፍ ዘድልዮም ስድራ ቤታት ሓጊዞም። ወከልቲ ኤሪና ቢንያም ፍስሃጽዮንን ዮናታን የዕብዮን ንዘዳለዎ ዜናዊ ጸብጻብ ኣርሴማ ኣስመሮም። በዚ መሰረት ኣብ ንኡስ ዞባታት ጸጸራት ዝርከቡ ሰብ ጸጋ ብዘዋጽእዎ 164,000 ናቕፋ ናይ 209 ስድራ ቤታት ናይ ክልተ ወርሒ እኽልን ኣስቤዛን ተሸፊኑ። ብተወሳኺ ማሕበር ሸዊት መካነ ሰላም እንዳ ጀርመን ልዕሊ 15,000 ናቕፋ፣ ማሕበር ስኒት ዝባንበዱ 15,000 ናቕፋ፣ ማሕበር ኣርባሕቲ ጸባ ቤት ምኻ 10,000 ናቕፋ፣ ትካል ኣሕምልትን ፍረታትን ዘርኦም ርስቶም 10,000 ናቕፋ፣ ትካል ጎሚስታ ግርማይ ወልዳይ 10,000 ናቕፋ፣ ቤት መሸጣ ኤሌክትሮኒክ ተሾመ ሓጎስ 5,000 ናቕፋ፣ ትካል መሳርሒ ህንጻ መድሃኔ ሰሎሞን 5,000 ናቕፋ፣ ትካል ውጽኢት ስጋን ጸባን ንግስቲ ዘርኢ ማርያም 5,000 ናቕፋ፣ ትካል ማርሜታ ዮሃንስ ወልደኣብ 5,000 ናቕፋ፣ ከምኡውን ትካላት መሸጣ ክዳውንቲ ሓድሽ ተኪኤ፣ ተስፋይ ገብረን ርግበ ዑቕባስላሴን ነፍሲ ወከፎም ዘወፈይዎ 5,000 ናቕፋ ንተመሳሳሊ መዓላ ኣበርኪታ። እዚ ከምዚ ኢሉ እንከሎ፣ ኣብ ኣሜሪካ ዝነብር ኣቶ ካሕሳይ ኣካሉ፣ ኣብ ስዑዲ እትነብር ወይዘሮ ኤልሳ ዓንደሚካኤል፣ ከምኡውን ስድራ ቤት ኣቶ የማነ ወልዱ፣ ብጠቕላላ ን14 ተኻረይቲ ናይ ክልተ ወርሒ ክራይ ገዛ ሓዲጎምሎም። ኣብ ንኡስ ዞባ ሰረጅቓ ድማ፣ ምምሕዳር ከባቢ እምባ ደርሆን ነበርትን ዘዋጽእዎ ልዕሊ 60,000 ናቕፋን ካልእ መማቕርትን ብገንዘብን እኽልን ንጽጉማት ስድራ ቤታት ክመቓራሕ እንከሎ፣ 11 ኣካረይቲ ድማ ን33 ተኻረይቲ ካብ ክልተ ወርሒ ክሳብ ሓሙሽተ ወርሒ ካብ ክራይ ነጻ ገይሮሞም። ኣብ ምምሕዳር ከባቢ በለዛ እውን ህዝቢ ዝለገሶ 9 ኩንታል እኽልን 11,000 ናቕፋን ብተመሳሳሊ መንገዲ ክመቓራሕ እንከሎ፣ ኣብ ኢጣልያ እትነብር ስድራ ቤት ኣቶ ብርሃነ ተወልደብርሃን፣ ከምኡ እውን ሓደ ነባሪ በለዛ ንኣርባዕተ ኣካረይቲ ካብ ሰለስተ ወርሒ ክሳብ ኮሮና ካብ ሃገርና ዝጠፍእ ክፍሊት ክራይ ምሒሮሞም። ኣብ ምምሕዳር ንኡስ ዞባ ሰምበል ድማ፣ ገበርቲ ሰናይ ዘዋጽእዎ ልዕሊ 35,000 ናቕፋ ንጽጉማት ክመቓራሕ እንከሎ፣ ኣብ ምምሕዳር ንኡስ ዞባ ዕዳጋ ሓሙስ ዝርከቡ ገበርቲ ሰናይ ዝለገስዎ ልዕሊ 62,000 ናቕፋ ድማ ብተመሳሳሊ ኣገባብ ተዓዲሉ። ብኻልእ ወገን፣ ኣብ ንኡስ ዞባ ገጀረት፣ ሜጀር ምሕረተኣብ ተስፋዝግን 12 ተኻረይቲ ናይ ክልተ ወርሒ፣ ስማ ክጥቀስ ዘይደለየት ተቐማጢት ጀርመን ኣብ ቲራቮሎ ንሓደ ተኻራያይ ናይ ሓደ ዓመት፣ ኣብ ምምሕዳር ንኡስ ዞባ ገዛ ባንዳ ኣብ ኣሜሪካ ዝቕመጡ ስድራ ነፍስሄር ሓጎስ ምራጭ፣ ወይዘሮ ለምለም ሓጎስን ኣቶ ኣድሓኖም ኪዳነ ሻሬላን፣ ኣብ ንኡስ ዞባ ማይ ተመናይ ድማ ነባሪት ሎንደን ዝኾነት ስድራ ቤት ኣቶ ብጹእ ኣምላኽ ኣርኣያ፣ ብሓፈሻ ን10 ተኻረይቲ ናይ ክልተ ወርሒ ክራይ ሓዲጎምሎም ኣለዉ። ብተመሳሳሊ፣ ኣብ ውሽጥን ወጻእን ዝነብሩ ወረስቲ ደጃዝማች ተስፋሚካኤል ወርቀ፣ ኣብ ምምሕዳር ንኡስ ዞባ ማእከል ከተማ ኣብ ዝርከብ ቤቶም ንዝተኻረዩ ሸውዓተ ስድራ ቤታት ንክልተ ወርሒ፣ ተቐማጢት ጀርመን ስድራ ቤት ኣቶ ፍቓዱ ተኽለ ድማ፣ ኣብ ምምሕዳር ኣርባዕተ ኣስመራ ኣብ ዝርከብ ገዝኣ ንዝነብሩ 10 ተኻረይቲ ንሰለስተ ወርሒ ካብ ክፍሊት ነጻ ገይሮሞም። መኸተ ኮቪድ-19 ልዕሊ 420,000 ፓውንድ ለጊሶም። ካብ ኤምባሲ ኤርትራ ኣብ ዓባይ ብሪጣንያን ሰሜን ኣየርላንድን ንዝበጽሓና ሓበሬታ ተስፋልደት መብራህቱ ከቕርቦ እዩ። ኣብ ዓባይ ብሪጣንያ ከተማታት በርሚንግሃም፣ ኮቨንትሪ፣ ኖቲንግሃም፣ ማንቸስተር፣ ኒውካስል፣ ሊቨርፑል፣ ግላስጎ፣ ዱብሊን፣ ሚድስብሮ፣ ሌስተር፣ ሊድስ፣ ሺፊልድ ከምኡውን ኣብ ኣርባዕተ ዞባታት ከተማ ለንደን ማለት ሰሜን ለንደን፣ ደቡብ ለንደን፣ ምዕራብ ለንደንን ምብራቕ ለንደንን ዝነብሩ ኤርትራውያን ዛጊት ንመኸተ ኮቪድ-19 423,113 ፓውንድ ለጊሶም። ኣብ ርእሲ እዚ ኣባላት ሃማደኤ ጨንፈር ዓባይ ብሪጣንያ 10,000 ፓውንድን 100 ዶላርን፣ ኣብ ወጻኢ ዝነብሩ ኣባላት ማሕበር ምትሕግጋዝ ከቢድ ብረት ህዝባዊ ግንባር ነበር ድማ 3,519 ዶላር ኣሜሪካ ወፍዮም ኣለዉ። ብኻልእ ወገን ኣብ ዓባይ ብሪጣንያ ዝነብሩን ኣብ ዝተፈላለያ ከተማታት ኤርትራ ኣባይቲ ዝውንኑን ሃገራውያን ብጠቕላላ ን52 ስድራ ቤታትን ትካላትን ካብ ናይ ሓደ ወርሒ ክሳብ ናይ ሽዱሽተ ወርሒ ሕድገት ክፍሊት ክራይ ከም ዝገበሩ ካብ ኤምባሲ ኤርትራ ዝበጽሓና ሓበሬታ ኣረዲኡ። ንሳቶም ድማ ኣቶ ኪዳነ ሃብተስላሰ ኣብ ከተማ ተሰነይ ንዝርከብ ንትካል ንዘገልግል ገዝኡ ንዝተኻረየ፣ ከምኡውን ኣብ ጎዳይፍ ኣስመራ ኣብ ዝርከብ ገዝኡ ንእትነብር ስድራ ነናይ ሽዱሽተ ወርሒ፣ ግደይ በላይ ኣብ ኣስመራ ኣብ ዝርከብ ገዝኣ ንዝነብራ ክልተ ስድራ ቤታት ነናይ ክልተ ወርሒ፣ ለምለም ዘርአ ኣብ ዕዳጋ ሓሙስ ኣስመራ ኣብ ዝርከብ ቤታ ንዝተኻረያ ክልተ ስድራ ቤታት ነናይ ክልተ ወርሒ፣ ሃይማኖት ሃይለማርያም ኣብ ቀሓውታ ኣስመራ ኣብ ዝርከብ ገዝኣ ንዝተኻረየት ስድራ ናይ ክልተ ወርሒ፣ ሙሳዝጊ ክፍለየሱስ ኣብ ኣስመራ ኣብ ዝርከብ ገዝኡ ንዝተኻረያ ሽዱሽተ ስድራ ቤታት ነናይ ክልተ ወርሒ፣ መሓሪ ጌቱ ምስ በዓልቲ ቤቱ ኣብርሃጽዮን ጎንጨ ኣብ ኣርባዕተ ኣስመራ ንዝርከብ መንበሪ ገዛን ኣብ ቲራቮሎ ንዝርከብ ትካልን ንዝተኻረዩ ሰለስተ ወገናት ነናይ ሽዱሽተ ወርሒ፣ ዛይድ ኣስረስ ድማ ኣብ ማይ ተመናይ ኣብ ዝርከብ ገዝኣ ንዝተኻረየት ስድራ ንሰለስተ ኣዋርሕ ካብ ክፍሊት ክራይ ነጻ ገይሮሞም። ብተመሳሳሊ ዮዲት በየነ በራኺ ኣብ ኣስመራ ዝርከብ ሓደ ናይ ትካልን ሓደ መንበርን ገዝኣ ንዝተኻረዩ ነናይ ክልተ ወርሒ፣ ግርማይ ተስፋገርጊስን መድህን ኪዳነን ኣብ መርሓኖ ኣብ ዝርከብ ገዝኦም ንዝተኻረየ ስድራ ናይ ክልተ ወርሒ፣ ሓረጉ ወልዳይ ምስ በዓል ቤታ ጸሃየ ተወልደ ኣብ ማይ ጨሆት ኣስመራ ኣብ ዝርከብ ቤቶም ንዝቕመጡ ሰለስተ ተኻረይቲ ነናይ ክልተ ወርሒ፣ ዓሊ ኣሕመድ ሽካራይ ኣብ ማይ ጨሆት ኣስመራ ኣብ ዝርከብ ገዝኡ ንዝተኻረያ ኣርባዕተ ስድራ ቤታት ነናይ ክልተ ወርሒ፣ ሓንጣል ኢሳቕ ምስ በዓልቲ ቤቱ ኣዳራሽ በርሀ ኣብ ሰምበል ኣስመራ ኣብ ዝርከብ ገዝኦም ንዝነብራ ሰለስተ ስድራ ቤታት ነናይ ሓደ ወርሒ፣ ኣበባ ደስታ ምስ ስዉእ በዓል ቤታ ግርማይ ሓጎስ ኣብ ደቀምሓረ ኣብ ዝርከብ ኣባይቶም ንዝቕመጣ 13 ስድራ ቤታት ነናይ ክልተ ወርሒ፣ ኣኽበሮም ገብረመስቀል ምስ ስድራ ቤቱ ኣብ ኣስመራ ኣብ ዝርከብ ንመንበሪ ዘገልግል ዝተኻረያ ክልተ ስድራ ነናይ ሽዱሽተ ወርሒ፣ ኣብ ዓዲ ዃላ ንዝርከብ ንትካላት ዘገልግል ንዝተኻረዩ ሰለስተ ወገናት ድማ ነናይ ሽዱሽተ ወርሒ፣ ጻዕዱ ገብረልኡል ምስ በዓልቲ ቤቱ ኤልሳ ኢሳቕ ኣብ ኣስመራ ኣብ ዝርከብ ቤቶም ንዝተኻረያ ሰለስተ ስድራ ቤታት ነናይ ሰለስተ ወርሒ፣ ነብያት የማነ ኸኣ ኣብ ዓድተከሌዛን ንዝርከብ ገዝኣ ንዝተኻረየት ስድራ ናይ ክልተ ወርሒ ክፍሊት ሓዲጎምሎም። እዚ ከምዚ ኢሉ እንከሎ፣ ኣብ ጀርመን ከተማ ፍራንክፈርት ዝነብሩ ኣቶ ጎይትኦም ተወልደ ምስ በዓልቲ ቤቶም ወይዘሮ ለምለም ተወልደብርሃን ኣብ ሰረጀቓ ዝርከብ ክልተ ክፍሊ ምስ ቀጽሩ ክሳብ ለበዳ ኮሮና ቫይረስ ካብ ሃገርና ዝጠፍእ ሚኒስትሪ ጥዕና ክግልገለሉ መፍትሕ ከረክቡ እንከለዉ፣ ስድራ ቤት ስዉእ እያሱ ክፍሉ ድማ ኣብ ሕምብርቲ ንኡስ ዞባ ጋላ ነፍሒ ኣብ ዝርከብ ገዝኦም ንዝተኻረዩ ነናይ ሓደ ወርሒ ክፍሊት ሰሪዞምሎም። ኣብ ንኡስ ዞባታት ኣፍዓበት፣ ዓዲ ዃላን ዓረዛን መምርሒታት ምክልኻል ለበዳ ኮሮና ቫይረስ ኣኽቢሮም ኣብ ቤቶም ተሓይቦም ንዘለዉ ብዕለታዊ ሽቕለት ዝናበሩ ወገናት ሓገዝ ተገይሩ። በዚ መሰረት ኣብ ንኡስ ዞባ ኣፍዓበት ምምሕዳር ከባቢ ናሮ ኣነስ ዋለንታውያን መንእሰያት ካብ ሰብ ትካላትን ካልኦትን ዝኣከብዎ ልዕሊ 40,000 ናቕፋ ዝግመት ኣእካልን መማቕርትን፣ ኣብ ምምሕዳር ከባቢ ጉልቡብ ድማ ኣስታት 20,000 ናቕፋ ዝግመት ሃለኽቲ ተኸፋፊሉ። ብኻልእ ወገን ተቐማጣይ ከተማ ኣፍዓበት ኣቶ ኢብራሂም ሸኽ ማሕሙድ ኣብ ገዝኡ ንዝተኻረዩ ናይ ክልተ ወርሒ፣ ኣብ ወጻኢ እትቕመጥ ኣበባ ሓድጉ ድማ ንኽልተ ተኻረይቲ ናይ ክልተ ወርሒ ክፍሊት ክራይ ሓዲጎምሎም። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ዓዲ ዃላ ኣብ ማይ ሸኻን ንዝነብራ ጽጉማት ስድራ ቤታት 44 ኩንታል እኽሊ፣ ኣባላት ኣሃዱ እዚ ማእከል ድማ ኣብ ምምሕዳር ከባቢ ሰመሞን ማይላፎን ንዝርከባ ስድራ ቤታት ተመሳሳሊ ዓይነታዊ ሓገዝ ክገብሩ እንከለዉ፣ ወይዘሮ ኣዳነሽ ብርሃነ ከኣ ንኣርባዕተ ስድራ ቤታት ናይ ክልተ ወርሒ ክራይ ሓዲጋትሎም። ብዘይካዚ ኣብ ንኡስ ዞባ ዓረዛ ትርከብ ኣሃዱ ሓይልታት ምክልኻል ኤርትራ ኣብ ምምሕዳራት ከባቢ ገዛ ድንጉርን ገረህላሰን ከምኡውን ምምሕዳር ከባቢ ሓድሽ ዓዲ ንኡስ ዞባ ማይ ምነ ንዝርከቡ ጽጉማት ወገናት ፊኖ፣ መሸላ፣ ሽኮርን ዓደስን ብድምር 35 ኩንታልን 100 ሊትሮ ዘይትን ዘጠቓልል ደገፍ ገይራ። ኣብ ዝተፈላለየ ከባቢታት ሃገር ዝርከቡ ወገናት ማዕከን መኸተ ኮቪድ-19 ንምስሳን ብውልቂ፣ ብስድራ ቤት፣ ትካላት፣ ምምሕዳራትን ካልእ ውዳቤታትን ወፈያታት ይገብሩ ኣለዉ። ንዝተወሃሃደ ዜናዊ ጸብጻብ ገረመስቀል ገረዝጊሄር ከቕርቦ እዩ። ካብ ምምሕዳር ዞባ ዓንሰባ ብመሰረት ዝበጽሓና ሓበሬታ፣ ምምሕዳር ከባቢ መለብሶ 10,000 ናቕፋ፣ ልምዓት ማይ ከባቢ መለብሶ 5,000 ናቕፋ፣ ወነንቲ ትካላት ሓውሲ ከተማ መለብሶ 13,240 ናቕፋ፣ ትካል ሕብስቲ ጨለማ 10,000 ናቕፋ፣ ምምሕዳር ከባቢ እንረኩበት 4,000 ናቕፋ፣ ምምሕዳር ከባቢ ቀርጸት 5,000 ናቕፋ፣ ምምሕዳር ከባቢ ረሀይ 3,000 ናቕፋ፣ ኣዴታት ምምሕዳር ከባቢ መለብሶ፣ ርሀይ፣ ቀርጸትን እንርኩበትን 3940 ናቕፋ፣ ምምሕዳር ከባቢ ማይ ኣዋልድ 5000 ናቕፋ፣ ምምሕዳር ከባቢ ሓልሓል 5000 ናቕፋ፣ ልምዓት ማይ ከባቢ ሓልሓል 5000 ናቕፋ፣ ምምሕዳር ከባቢ ገበይ ኣለቡ 5000 ናቕፋ፣ ምምሕዳር ከባቢ ፈንሸበኩ ድማ 2000 ናቕፋ ወፍዮም። ብተመሳሳሊ ምምሕዳር ከባቢ ገለብ 10,000 ናቕፋ፣ ምምሕዳር ከባቢ ገርበት 5000 ናቕፋ፣ ምምሕዳር ከባቢ ቅሩሕ 5000 ናቕፋ፣ ምምሕዳር ከባቢ ማራት 5000 ናቕፋ፣ ምምሕዳር ከባቢ ምሕላብ 5000 ናቕፋ፣ ምምሕዳር ከባቢ ካሉቕ 4000 ናቕፋ፣ ምምሕዳር ከባቢ ጋድማይ 3000 ናቕፋ፣ ምምሕዳር ከባቢ መዛብጥ 3000 ናቕፋ፣ ምምሕዳር ከባቢ ዜን 2000 ናቕፋ፣ ምምሕዳር ከባቢ ቤልታ 2000 ናቕፋ፣ ምምሕዳር ከባቢ ኣይባባ ድማ 1400 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም። እዚ ከምዚ ኢሉ እንከሎ፣ ምምሕዳር ከባቢ ሊበና 5000 ናቕፋ፣ ነጋዶ ምምሕዳር ከባቢ ሊበና 4400 ናቕፋ፣ ምምሕዳር ከባቢ ዝሮን 3000 ናቕፋ፣ ምምሕዳር ከባቢ ገንፈሎም 5000 ናቕፋ፣ ነጋዶ ምምሕዳር ከባቢ ገንፈሎም 1500 ናቕፋ፣ ምምሕዳር ከባቢ ግዝግዛ 5000 ናቕፋ፣ ነጋዶ ምምሕዳር ከባቢ ግዝግዛ 10,000 ናቕፋ፣ ምምሕዳር ከባቢ ፍለዳርብ 5000 ናቕፋ፣ ነጋዶ ምምሕዳር ከባቢ ፍለዳርብ 5900 ናቕፋ፣ ምምሕዳር ከባቢ ኣጀርበብ 5000 ናቕፋ፣ ምምሕዳር ከባቢ ፈርሐን 5000 ናቕፋ፣ ምምሕዳር ከባቢ ሓመልማሎ 5000 ናቕፋ፣ ነጋዶ ምምሕዳር ሓመልማሎ 13,650 ናቕፋ፣ ወነንቲ ጀራዲን ሓመልማሎ 10,000 ናቕፋ፣ ኣፍረይቲ ጸባ ሂባ ፋርመር ከኣ 2000 ናቕፋ ኣበርኪቶም። ብዘይካዚ ትካል መደበር 14,000 ናቕፋ፣ ትካላት መሸጣ ዓራትን ፍርናሽን 3650 ናቕፋ፣ ትካላት ቺክሊስታ 4400 ናቕፋ፣ ማሕበር ታክሲስታ 3000 ናቕፋ፣ ትካላት መቀያየሪ ኣቑሑ መኪና 8000 ናቕፋ፣ ትካላት መሸጣ ሽዳ 6000 ናቕፋ፣ ትካላት ወሃብቲ ኣገልግሎት ኢንተርነት 6500 ናቕፋ፣ ማሕበር ኣፍረይቲ ዕጣን 5000 ናቕፋ፣ ማሕበር ኣፍረይቲ ጸባ 10,000 ናቕፋ፣ ትካላት ኤሌክትሮኒክስ 2700 ናቕፋ፣ ወናኒ ጀርዲን ብርሃነ ክብረኣብ 10,000 ናቕፋ፣ ሕክምና ስኒ ክፍለ ገረዝግሄር ድማ 2000 ናቕፋ ወፍዮም። ኣብ ከተማ ጊንዳዕ ኣብ ዋጋታት ሃለኽቲ ዘይምኽኑይ ወሰኽ ዝገበሩን ኣብ ዘይግብኦም ቦታታት ንጥፈታት ሸቐጥ ዘካየዱን ነጋዶ ካብ ናይ ገንዘብ ክሳብ ምህጋር ንብረት ዝበጽሕ መቕጻዕቲ ተወሲኑሎም። እቶም ብምጥሓስ ዝወጹ መምርሒታት ዝተኸሰሱ 51 ነጋዶ ብድምር 138,475 ናቕፋ ክቕጽዑ እንከለዉ፣ ሰለስተ ካብኣቶም ብተወሳኺ ንብረቶም ከም እተሃገረ ሓላፊ ቁጠባዊ ልምዓት ምምሕዳር ንኡስ ዞባ ጊንዳዕ ኣቶ ዳንኤል ብርሃነ ሓቢሮም። ሚኒስትሪ ንግድን ኢንዱስትሪን ብ21 መጋቢት ኣብ ዘውጽኦ መምርሒ፣ ዝኾነ ዘይምኽኑይ ወሰኽ ዋጋታት ሃለኽቲ ብሕጊ ከም ዘቕጽዕ ኣፍሊጡ ምንባሩ ይዝከር። እዚ ከምዚ ኢሉ እንከሎ፣ ኣብ ምምሕዳር ከባቢ እምባትካላ 45,000 ናቕፋ ዝግመት ዓይነታዊ ሓገዝ ንጽጉማት ስድራ ቤታት ከም እተዓደለ ካብ ምምሕዳር እቲ ከባቢ ዝበጽሓና ሓበሬታ የመልክት። ክቡራት ተዓዘብትና፣ ቀጺሉ ዝቐርብ ዜናታት ወጻኢ እዩ። ድሕሪ ዝሓጸር መሰጋገሪት ሒዘልኩም ክምለስ እየ። ምሳና ጽንሑ። ብደረጃ ዓለም ጠቕላላ ቁጽሪ ብኮሮና ቫይረስ ዝተለኽፉ ናብ ልዕሊ 4,400,000 ክብ ክብል እንከሎ፣ ቁጽሪ ዝሞቱ ድማ ኣስታት 300,000 በጺሑ ኣሎ። ብዛዕባ እዚ ለበዳን ሳዕቤናቱን ሻም ተወልደ ዘዳለዎ ዜናዊ ጸብጻብ ይስዕብ። ኣብ ዝሓለፈ 24 ሰዓታት ብደረጃ ዓለም ብኮሮና ቫይረስ ልዕሊ 6000 ብምሟቶም፣ ጠቕላላ ቁጽሪ ዝሞቱ ኣስታት 300,000፣ ቁጽሪ ዝተለኽፉ ድማ ልዕሊ 4.4 ሚልዮን በጺሑ። ኣብ ሩስያን ብራዚልን ጥራይ ኣብ ነፍሲ ወከፈን ልዕሊ 10,000 ሓድሽ መልከፍቲ ብምምዝጋቡ፣ ክልቲኤን ሃገራት ኣብዚ ሰሙን እዚ እተን ዝለዓለ መጠን ለበዳ ቫይረስ ኮሮና ዝረኣየለን ዘሎ ሃገራት ኮይነን ኣለዋ። ኣብ ብራዚል ብጠቕላላ ቁጽሪ ብኮሮና ቫይረስ ዝተለኽፉ ናብ ልዕሊ 190,000 ክብ ኢሉ ብምህላው፣ እታ ሃገር ንፈረንሳ ሓሊፋ ሻድሸይቲ ዝለዓለ መጠን መልከፍቲ ዝተመዝገበላ ሃገር ኮይና ኣላ። መበል ሳልሰይቲ ዝለዓለ መጠን መልከፍቲ ተመዝጊቡላ ኣብ ዘሎ ሩስያ ድማ፣ እቲ ኣሃዝ ናብ ኣስታት 243 ክዓርግ እንከሎ፣ ቁጽሪ ህይወቶም ዝሰኣኑ ናብ ልዕሊ 13,000 ክብ ኢሉ ኣሎ። እዚ ከምዚ ኢሉ እንከሎ፣ ኮሚሽን ኤውሮጳዊ ሕብረት ሓደ ካብ ቀንዲ ቁጠባዊ ምንጪ ሃገራት ኤውሮጳ ዝኾነ ጽላት ቱሪዝም፣ ለበዳ ኮሮና ቫይረስ ንምቁጽጻር ብዝተወስደ ተረርቲ ስጉምታት ኣብ ደረጃ ምሉእ ውድቀት በጺሑ ከም ዘሎ ብምንጻር፣ ንምብርባሩ ዘኽእል ሓድሽ ሕጋጋት ከውጽእ ምዃኑ ብ13 ግንቦት ኣፍሊጡ። ሰብ መዚ እቲ ኮሚሽን ኣብ ዝሃቦ ጋዜጣዊ መግለጺ፣ ኣባል ሃገራት ዶባተን ንሓድሕደን ክፉት ክገብራ ዘገድድ ሕጊ ክወጽእ ምዃኑ ብምጥቃስ፣ ቅጥዕታት ማሕበራዊ ምርሕሓቕ ብዘኽብር ኣገባብ በጻሕቲ ንምእንጋድ ክሰርሓ እዮም ጸዊዖም። ሓያሎ ሃገራት ኤውሮጳ ለበዳ ኮሮና ቫይረስ ንምቁጽጻር ኣተኣታትየንኦ ዝጸንሓ እገዳታት ዘገምታዊ ምፍኻስ ክገብራ እኳ ጀሚረን እንተለዋ፣ ዶባተን ካብ ምኽፋት ግን ከም እተሓየባ ዝሕብሩ ጸብጻባት፣ ጽላት ቱሪዝም ካብ ጠቕላላ ጥፈሻ ንምድሓን ዘቤታዊ ቱሪዝም ንምስሳን ይጽዕራ ከም ዘለዋ ይጠቕሱ። ጽላት ቱሪዝም ኤውሮጳ ብጠቕላላ ልዕሊ 24 ሚልዮን ሰባት ዕድል ሽቕለት ዝፈጥር ሓደ ካብ ቀንዲ ምንጭታት ኣታዊ ምዃኑ ዝሕብሩ ጸብጻባት፣ ብሰንኪ ለበዳ ኮሮና ቫይረስን ሳዕቤናቱን ልዕሊ ፍርቂ ካብቶም ኣብቲ ጽላት ዝዓዩ ብዘይ ሽቕለት ክተርፉ ከም ዝኽእሉ ይእምቱ። ብተመሳሳሊ፣ ቁጠባ ኣብ ጽላት ቱሪዝም ዝሙርከስ ሰሜን ኣፍሪቃዊት ሃገር ሞሮኮ፣ ትካላት ኣብ ምዕዛዝ ዘቤታዊ ቱሪዝም ኣተኲረን ክሰርሓ ጸዊዓ ኣላ። ብኻልእ ወገን፣ መንግስቲ ስዑዲ ዓረብ ከም ኣካል ናይቲ ለበዳ ኮሮና ቫይረስ ንምቁጽጻር ዝወስዶ ዘሎ ስጉምታት፣ ዒድ ኣልፈጥር ኣብ ዝኽበረለን ሓሙሽተ መዓልታት ኣብ መላእ እታ ሃገር ጥቡቕ ካብ ገዛ ናይ ዘይምውጻእ ትእዛዝ ኣመሓላሊፉ ኣሎ። ሚኒስትሪ ውሽጣዊ ጉዳያት ስዑድያ ኣብ ዘውጽኦ መግለጺ፣ እቲ ካብ 23 ክሳብ 27 ግንቦት ዝጸንዕ ተሪር ናይ ምንቅስቓስ እገዳ፣ ለበዳ ኮሮና ቫይረስ ንምቁጽጻር ዝውሰድ ዘሎ ምዃኑ ብምንጻር፣ ኣብ ልዕሊ ነቲ ትእዛዝ ዘየኽብሩ ሕጋዊ ስጉምቲ ክውሰድ ምዃኑ ኣፍሊጡ ኣሎ። ቁጠባ ብሪጣንያ ብሰንኪ ለበዳ ኮሮና ቫይረስን ንምቁጽጻሩ ዝተወስደ ተረርቲ ስጉምትታት ኣብ ዝሓለፈ ወርሒ መጋቢት ምስ ቅድሚኡ ዝነበረ ኣዋርሕ ብምንጽጻር ብ5.8 ሚእታዊት ከም ዘንቆልቆለ መንግስቲ ሓቢሩ። መንግስቲ ብሪጣንያ ብ13 ጉንበት ኣብ ዘውጽኦ ወግዓዊ ጸብጻብ፣ ኣብ ቀዳሞት ሰለስተ ኣዋርሕ ናይ 2020 ጃምላ ሃገራዊ እቶት ብሪጣንያ ምስ ተመሳሳሊ እዋን ናይ 2019 ክነጻጸር እንከሎ ናይ 2 ሚእታዊት ምንካይ ከም ዘመዝገበ ኣፍሊጡ። እቲ ቁጠባዊ ውድቀት ኣብ ዝሓለፈ ወርሒ ሚያዝያ መሊሱ ከም ዝገደደ ዝሕብሩ ተንተንቲ ቁጠባ ብሪጣንያ፣ ኣብ መጀመርያ ርብዒ ዓመት ናይ 2020 ኣብ ታሪኽ እታ ሃገር ተራእዩ ዘይፈልጥ ምንቁልቋል ቁጠባዊ እቶት ክምዝገብ ምዃኑ ኣሚቶም። እዚ ከምዚ ኢሉ እንከሎ፣ ብሰንኪ ሕማም ኮሮና ቫይረስ ኣብ ቁጠባ ኣሜሪካ ኣብ ዝሓለፈ ወርሒ ሚያዝያ ጥራይ 738 ቢልዮን ዶላር ሕጽረት ከም ዘጋጠመ ጸብጻባት ቤት ጽሕፈት ግምጃ ሓቢሮም። በዚ ድማ ኣብ ውሽጢ ሓደ ዓመት ኣብ ቁጠባ ኣሜሪካ ዝሰዓበ ጠቕላላ ሕጽረት ናብ ኣስታት 1.5 ትሪልዮን ዶላር ክብ ኢሉ ኣሎ። እዚ ኣሃዝ እዚ ሕማም ኮሮና ቫይረስ ንምቁጽጻር ድሕሪ ዝወጸ ገዚፍ ባጀት ከም ዝነሃረ እዩ ጸሓፊ ግምጃ ኣሜሪካ ስቴቨን ሙኑቺን ገሊጹ። ኣሜሪካ ብሰንኪ እቲ ሕማም ንዝስዕብ ዘሎ ማሕበረ ቁጠባዊ ክሳራታት ንምፍዋስ 2.2 ትሪልዮን ዶላር ከም ዝሰልዐት ኣይርሳዕን። ብመሰረት ሓበሬታ ክኢላታት ኣብ 2020 ኣብ ቁጠባ ኣሜሪካ ብጠቕላላ 3.8 ትሪልዮን ዶላር ሕጽረት ከጋጥም ከም ዝኽእል ይእመት። ዛጊት ኣብ ትሕቲ ቁጽጽር ዘይወዓለ ሕማም ኮሮና ቫይረስ ኪኖ ዘስዕቦ ዘሎ ሰብኣዊ ክሳራታት ብፍላይ ኣብተን ብቁጠባ ዝበልጸጋ ሃገራት ከቢድ ቁጠባዊ ሃስያ የውርድ ምህላው እዩ ዝግለጽ። ብሰንኪ እቲ ጥዕናዊ ጸገም ቁጠባ ሓያሎ ሃገራት ኣብ ዝሕታለ ክወድቕ ጀሚሩ ከም ዘሎ ጸብጻባት የነጽሩ። ሰራዊት ኒጀር ኣብ ውሽጢ መሬቱን ጎረቤት ሃገር ናይጀርያን ኣብ ልዕሊ ዝርከብ ዕላማታት ቦኮ ሓራም ብዘካየዶ ስርሒታት ብውሕዱ 75 ኣባላት እቲ ሽበራዊ ጉጅለ ከም ዝቐተለ ንመግለጺ ሚኒስትሪ ምክልኻል እታ ሃገር ብምጥቃስ ማዕከናት ዜና ብ13 ጉንበት ኣቃሊሐን። ሚኒስትሪ ምክልኻል ኒጀር ኣብ ዝሃቦ መግለጺ፣ እቲ ምስ ዞባዊ ወተሃደራዊ ሓይሊ ብምውሃድ ብደብዳብ ነፈርትን ከቢድ ብረትን ዝተሰነየ ስርሒታት ኣብ ደቡባዊ ምብራቕ ኒጀር፣ ሰሜናዊ ምብራቕ ናይጀርያን ኣብ ቀላይ ጫድ ኣብ እትርከብ ንእሽቶ ደሴትን ከም ዝተኻየደ ሓቢሮም። በቲ መጥቃዕትታት ቦኮ ሓራም ዓሪዱሉ ዝጸንሐ መዓስከራትን መኽዘናትን ከም ዝተደምሰሰ ዝሓበረ ሚኒስትሪ ምክልኻል ኒጀር፣ ብዓሰርተታት ዝቑጸሩ ኣባላት ቦኮ ሓራም ከም ዝተማረኹ ኣረዲኡ። ኣብ ሃገራት ምዕራብ ኣፍሪቃ ብሓፈሻ፣ ኣብ ናይጀርያ ድማ ብፍላይ ቀንዲ ጸጥታዊ ስግኣት ኮይኑ ዘሎ ዕጡቕ ሽበራዊ ጉጅለ ቦኮ ሓራም ዘካየዶ መጥቃዕትታት ኣዛይድዎ ከም ዘሎ እዩ ዝግለጽ። ቦኮ ሓራም ካብ 2009 ኣትሒዙ ብዘካየዶ መጥቃዕትታት ልዕሊ 36,000 ሰባት ክቕተሉ እንከለዉ፣ ኣስታት 2 ሚልዮን ድማ ኣደዳ ስደትን ምምዝባልን ክኾኑ ከም ዝተገደዱ ጸብጻባት ሕቡራት ሃገራት ይጠቕሱ። ምስ ቀላይ ጫድ ዝዳወባ ሃገራትን በኒንን ነቲ ሽበራዊ ጉጅለ ንምድምሳስ ልፍንታዊ ወተሃደራዊ ሓይሊ ብምቋም ወተሃደራዊ ወፍሪ ካብ ዘበግሳ ሓጺር ግዜ እኳ እንተዘይቆጸራ፣ ዛጊት ግን ዝጥቀስ ዓወት ከም ዘይተጓናጸፋ እዩ ዝሕበር። ናይ መወዳእታ ዜና። ፕሬዚደንት ኣፍጋኒስታን ኣሽራፍ ቃኒ ሰራዊት ሃገሩ ኣንጻር ሽበራውያን ዝቐንዐ ሰፊሕ ስርሒት ከካይድ ኣዚዙ። ፕሬዚደንት ቃኒ ነዚ ትእዛዝ እዚ ዘመሓላለፈ ብ12 ጉንበት ኣብ ዝተፈላለየ ከባቢታት ኣፍጋኒስታን ብዝተኻየደ ሽበራዊ መጥቃዕትታት ብውሕዱ 40 ሰባት ድሕሪ ምማቶም እዩ። ሰራዊት ኣፍጋኒስታን ዲፕሎማስያዊ ጻዕርታት ከይተዓናቐፍ ብምባል ኣቐዲሙ ኣብ ምክልኻል ዘድሃበ ስርሒታት ከካይድ ከም ዝጸንሐ ዝገለጸ ፕሬዚደንት ቃኒ፣ ኣብዚ እዋን እዚ ግና እቲ ወተሃደራዊ ስልቲ ከም ዝቕየር ኣፍሊጡ ኣሎ። ናይቲ ብ12 ጉንበት ዝተፈጸመ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ ፕሬዚደንት ቃኒ ግን ጣሊባን ወይ እውን ዳዕሽ ክኾኑ ከም ዝኽእሉ እዩ ኣሚቱ ዘሎ። ሰራዊትን ሓይልታት ጸጥታን ኣፍጋኒስታን ኣብ ልዕሊ እቶም ዕጡቓት ጉጅለታት ዝቐንዐ ሰፊሕ ስርሒታት ከካይዱ ምዃኖም እዩ ፕሬዚደንት ቃኒ ገሊጹ ዘሎ። በዚ ድማ ኩነታት ኣፍጋኒስታን ዝኸፍአ ኣንፈት ክሕዝ ከም ዝኽእል ናይ ቀረባ ተዓዘብቲ ይእምቱ። ዝሓለፈ ወርሒ ለካቲት ኣብ መንጎ ኣሜሪካን ጣሊባንን ድሕሪ ዝተበጽሐ ስምምዕ ሰላም፣ ጸጥታውን ወተሃደራውን ቅልውላው እታ ሃገር ክሃድእ ከም ዝኽእል እዩ ክግለጽ ጸኒሑ። እንተኾነ ግና መጥቃዕትታት ከቋርጽ ዝተሰማምዐ ጣሊባን ብዝሓየለ መልክዑ ከም ዝቐጸሎ ጸብጻባት ይጠቕሱ። ክቡራት ተዓዘብትና፣ ነዚ ሰዓት እዚ ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ክሳብ ፍጻመ ምሳና ብምጽናሕኩም ኣመስግን። ብወገነይ ብሩኽ መዓልቲ።